ሕራይ፣ ብቐዳምነት ነዚ ዕድል እዚ ምብሃብኩም ከየመስገንኮ ክሓልፍ ኣይደልን እየ። ብሓፈሽኡ ኸዓ ኤሪትሪያን ሜድያን ኔትወርክ ሕጂ ዓቢ ትካል እናኾነ ዝኸይድ ዘሎ እዩ። ሰማዒኡ ብዙሕ፣ ደላይኡ ብዙሕ ኮይኑ እዩ ዝረኽቦ ዘለኹ ማለት እዩ። ንከምዚ ዝኣመሰለ ዓይነት ሃኒባል ብምምፅኡ ከዓ ምስዞም ኣብዚ ዝርከቡ ኣባላት ብቐረባ ንክራኸብ ምምፅኡ እውን የመስግን። ሕጂ እቲ ሕቶ እዚ ከምዚ ዝኣመሰለ ዓይነት ኣቀባብላ ብሓፈሽኡ ሓደ ካብቲ ልምዲታት፣ ባህሊታት ናይቲ ሕብረተሰብ ዝብገስ ወግዒታት እዩ። ሓደ ብሓፈሽኡ እቲ ትካል ኣሎ። እዚ ሜድያ እዚ ከምታ ዝበልክዋ እናዓበየ ዝኸይድ ዘሎ ሜድያ፣ ዓማውሉ እናሰፍሑ እናበዝሑ ይኸይድ ኣሎ። ዝያዳ ስርሑ ካብ ዘለዎ ንላዕሊ ከወንጭፍ ባይታ ዝፈጥር እዩ። እዚ ከምዚ ዝኣመሰለ ዓይነት ምርኻብ፣ እቶም ኣባላት ሓደ ናይ ሓባር ገምጋም፣ ናይ ሓባር ርእይቶ ክህልዎም፣ ሌላ ክህልዎም ዝሕግዝ ባይታ እዩ። ስለዚ እንታይ እየ ክብል፣ ንምዕባዩ ነዚ ከም ዝኣመሰለ ኣብቲ ሃገራዊ ዕማም ብሓፈሽኡ ብዙሕ ንዋዛ ንቁም ነገር እውን ሓደ ቦታ ክትህብ ትኽእል ኢኻ። ግን ብሓፈሽኡ ንሕና ዘራኽበና ዘገድሰና እቲ ሃገራዊ ዕማማትና ስለ ዝኾነ፣ ናብ ሃገራዊ ዕማማትና ንምድሃብ ምእንቲ ክሕግዝ ኩሉ ኤርትራዊ ዜጋ ብሓደ ክሓቁፍ ዝኸይድ ትካል እዩ። ሌላን ጉሌላን ዘይገብር፣ ነቲ ሓደ ዘየርሕቕ፣ ነቲ ሓደ ዘየቕርብ ዘይኮነስ፣ ንሃገራዊ ዓወት ኣብ ኩሉ ሜዳያት ዝሕግዝ ኣበርክቶ ዝገብር ትካል ብምዃኑ፣ ኣባላቱ ካብ ግዜ ናብ ግዜ ምስ ዘሎ ኩነታት ገፊሕ ዕድል እዩ ዘሎ። ሕጂ ገፊሕ ዕድል እዩ ዘሎ። ምኽንያቱስ እቲ ዕድል ከ እንታይ እዩ ዝብል ሕቶ ክመጽእ ስለ ዝኽእል፣ እቲ ዕድል እንታይ እዩ? ብዙሕ ተጓዒዝና ብጽሞና ክንሰምዕ ጥራይ። ዓለም ክትዛረብ፣ ከባቢና ክዛረብ፣ ንሕና ስቕ ክንብል፣ ከምዚ ዝኣመሰለ ዓይነት ስቕታ ኸኣ ናቱ ረዚን ዓወት እዩ ዘመጽእ። ምኽንያቱስ እቲ ጽቡቕ ባህልና ምስ ንፋስ ስለ ዘይንጎይ፣ ኩሉ እቲ ዝኸይድ ዝነበረ ናይ ንፋስ ሃዋሁ ክንዕዘቦ፣ ከነስተውዕለሉ፣ ኣብ መሰረት ሓቂ ዝተመርኮሰ ስለ ዘይኮነ ኸኣ በናንን ፈሻልን ምዃኑ ወዳቒ ስለ እንኣምን፣ ግዜኡ ንጸበየሉ፣ ብመዓልቱ ይምለስ ስለ እንብል፣ ኣብ ካልእ ዕማማትና ኣድሂብና ክንከይድ ጸኒሕና። ሕጂ ግን ሰዓቱ ኣኺሉ እዩ። ንዑ ንምምላስ እውን ዘይኮነ፣ ሕጂ ምስኡ ንምጉያይ ዘይኮነስ፣ ነቲ ሓቀኛ ምስሊ ናይ ኤርትራውያን ንምድዋን ዝካየድ ዝነበረ መሪር ቃልሲ ክትብሎ ትኽእል። ምኽንያቱ ግን ኣብ ሓሶት ዝተመርኮሰ ምዃኑ ከነፍሽሎ ምዃንና ንኣምን ነይርና። ሕጂ ኣጸቢቑ ነቲ ግሩህ፣ ነቲ ዘይፈልጥ ክፈልጥ ዘኽእሎ ባይታ ተጣጢሑ ስለ ዘሎ፣ ሕጂ እሞ እንሆለ ፈረስ እንሆለ ጎልጎል ዝበሃለሉ እዋን ብምዃኑ፣ እሶም ኩሎም እቶም ጋዜጠኛታት ይኹኑ፣ እቶም ነዚ መደብ እዚ ዝእንግዶም ይኹኑ፣ ካልኦት ድሕሪ ሕጂ ብዝሰፍሐ መንገዲ ነዚ መደባት እዚ ዝእንግዶም ድልዋት ኮይኖም ክጸንሑ። ድልዋት ኮይኖም ክጸንሑ፣ ብዙሕ ሓቂታት፣ ብዙሕ መርትዖታት ኣብ ኢዶም ስለ ዘለዎም፣ ነታ ዓለም ብቐሊሉ ከዕግብዎ ይኽእል እዩ። ነቲ ዝተታለለ፣ ነቲ ከይፈለጠ ዝተገሪሁ፣ ንደይ ምስልና ዝሃበና፣ እቲ ሓቀኛ ምስልና ኣብ ቦትኡ ንእዋኑ ብዝተፈላለየ መንገዲ ደዊኖም ጸኒሖም። እታ ወርቂ ግን ኣይድወን እያ። ምስላ ኣሎ። መልክዐኛ ሰበይቲ ጠባይ ዘይብላ ከምዛ ዝሰቑሬን ወርቂ ኣብ ኣፍንጫ ሓሰማ እዩ ዝበሃል። ወርቂ ጽብቕቲ እያ። ግን ኣብ ኣፍንጫ ናይ ሓሰማ እንተጌርካ እንታይ መልክዕ ተምጽእ? ዋላ ሓንቲ። ኤርትራውያን ግን እቲ ጽባቄና ኣብቲ ውሽጥና እዩ። እቲ ጽባቄና ውሽጥና ስለ ዝኾነ፣ ሃገርና ስለ ንፈቱ፣ ሃገርና ስለ ነፈቅር፣ ክሳብ ሕጂ ናይ ብሓቂ እዞም ሰብ ሞያ ናትና እንታይ ይብል ኩሉ ግዜ መጸለይ ሕቶ፣ ጋዜጠኛታት በሉ፣ ደረፍቲ በሉ፣ ዘየምቲ በሎም፣ ኩሎም ብሓፈሽኡ ብዛዕባ ኤርትራን ህዝቢ ኤርትራን ተባሂሉ ዘሎ ካብ ማሰ ጀሚርካ ማለት እዩ፣ ዝተሓተ ክሳብ እቲ ዝለዓለ መስርዕ እንተደትሕዝዎስ፣ መን ኣሎ ንኤርትራዊ ዝዳረግ፣ ብዛዕባ ሃገሩ ዝዘየመ፣ ብዛዕባ ሃገሩ ዝተዋስአ፣ ብዛዕባ ሃገሩ ግጥሚ ይኹን ዜማ ዘየውፀ? እዚ ከተወዳድሮ ከለኻ ምስ ዓለም ኣይትረክብን ኢኻ መወዳድርቱ። ምናልባት ኣብ ጊንስ ቀዳማይ ክሰፍር ይኽእል እዩ ዝብል እምነት ኣለኒ። ኣብዚ ጎኒ እዚ ክጎዩ ብግቡእ መልክዑ ከትሕዝዎ፣ ካብታ ዝነኣሰት ክሳብ እታ ዝዓበየት እዞም ሰብ ሞያ ናይ ዝብሎም ዘለኹ ናይ ደረፍቲ በሎም፣ ተዋሳእቲ በሎም፣ ዘየምቲ በሎም፣ ገጠምቲ በሎም፣ ኩሎም ብግቡእ እዚ ካብቲ ሕብረተሰብ ጀሚሩ ካብ ተራ ቁሸት ማለት እዩ ክሳብ ኣብ ዝለዓለ ደረጃታት ዘለዉ ብምሉኡ ፍሉያት ሰብ ሞያ ወፂኦምሉ መልክዑ እንተደትሕዝዎ ኣብዛ ዝብላ ዘለኹ ቦታ ንክሰፍር ቀዳማይ የተኣማመን እዩ። ስለዚ እቲ ግብጃ ፅቡቕ፣ እቲ ዓላማ እቲ ምብላዕ እቲ ምስታይ ኣይኮነን። እቲ ዓላማ ብሓባር ኮይንካ ተኣኻኺብካ መራቕ ልብኻ ተወሃሂብካ ንዓወት ገፅካ ምግስጋስ ጥራይ እዩ። ስለዚስ ናይ ብሓቂ ይቐኒየልና። እቲ ዕማም ዓብዪ እዩ። ፅቡቕ። ሕራይ። ኣብዚ ዝጠቕሱ ዘለኻ ቅድሚ ገለ እዋናት እውን ሓደ ሰፊሕ ዝኾነ ቃለ መጠይቕ ኣካይድካ ነርካ ምስ ኤኤምኤን እሞ ዝነበረ ናይ ሓፋሽ ህዝብና ኣብ ውሽጢ ሃገር ወፃእን ግብረ መልሲ እንታይ ይመስል ነይሩ? ብፍላይ እቲ ደገ ዘሎ ሓፋሽ ህዝቢ ኤርትራ ግብረ መልሲ ከመይ ረኺብካዮ? ግብረ መልሱ ደጋጊመ ቅድሚ ሕጂ እውን ተዛሪበሉ ኣለኹ ኣብ ዝተፈላለየ ክፋላት። ወላ ኣይድቅስን እየ ለይቲ። ቀጻሊ ቴሌፎን ድድውሉ፣ ቀጻሊ፣ ቀጻሊ፣ ቀጻሊ። ሕጂ እቲ ለይትን መዓልትን እውን ዝተፈላለየ ስለ ዝኾነ ኣብቲ ክፍሊታት ዓለም ኣይድቅስን እየ። እዛ ቴሌፎን ኣብዛ ጥቓይ ጭር ጥራይ እያ ትብል። ሕጂ እንታይ እዩ እቲ ዝበዝሕ ዝብሎ ብተደጋጋሚ ኣብ ዝተፈላለየ ተጠቒሱ ኣሎ። ግን እቶም መንእሰያት እዮም ኣነ ሕጂ ናይ ብሓቂ ዝግድሱኒ። እቶም ዓበይቲ ብዙሕ ነገር ርእዮም እዮም፣ ብብዙሕ ነገር ሓሊፎም እዮም፣ ብዙሕ ተመኪሮም እዮም። እቶም ንኣሽቱ ግን ክሳብ ክንደይ እቲ ናይ ሃገሮም ፍቕሪ፣ ዋላ እቶም ከይፈለጡ ብገርሆም ከለዉ እንተ ብዝተፈላለየ መልክዓት ተታሊሎም፣ መንእሰይ ኩሉ ግዜ ቀላሲ እዩ ዘደሊ። እዚ ዓለም እዚ እውን ንከይንቅልስ ዝቃላሳና ዝጸንሐ እዩ። ኣውዲቕናዮ የውደቐናን። ስለዚ እቲ ድራሕቀ ዝበሃል መንእሰይና እውን ናይ ብሓቂ ሃንቀውቲ ሃገሩ ከም ዘለዎ፣ ፍቕሪ ሃገሩ ከም ዘለዎ፣ ድሌት ሃገሩ ከም ዘለዎ፣ ብዛዕባ ሃገሩ ካብቲ ዝነኣሰት ክሳብ እታ ዝዓበየት ክፈልጥ ዝደሊ ምዃኑ በቲ ቴሌፎናቶም እየ ዝርድኦ። መንነትና ኣጽሊኦምና ነይሮም። ሓደ ንፈልጦ ነገር ኣይነበረናን፣ ዕሙቕ ዝበለ ፍልጠት ኣይነበረናን። ኢና ኪድና ርሒቕና። ሕጂ ግን ብዙሕ ነገር ክንፈልጥ ንደሊ። እዚ ዝመጽእ ዘሎ ቀጻሊ ትገብርዎ ዘለኹም ቃለ መጠየቓት ነዛ ሜድያ ብምምስጋን ከተዕብዮ ክትቅጽሎ ከም ዘለዋ፣ ክሰፍሕ ከም ዘለዎ፣ ዝተፈላለዩ ቋንቋታት እውን ዝተሓወሶ ናይ ሃገርና ክኸውን ኣለዎ ዝብል ሓያል ድሌት ኣሎ። ሕጂ እቲ መብዛሕትኦም መንእሰያት እዮም። ዋላ ኣብዚ ፕሬዚደንት ሃገር ኤርትራ ዝሓተቱኒ ኣብ ዝሓለፈ ብፍልይቲ ንእሽተይ ሂበያ ዘለኹ እውን መንእሰያት እዮም። ኣብ ጀርመን ኮይኖም ከምዚኣ ሕጂ ተኣኪቦማ ዘለዉ መንእሰያት ብዛዕባ ክቡር ፕሬዚደንትስ ኣብዚ ደገ ብሰይጣን መንገዲ ጥራይ እዮም ዝገልጽዎ። ብዛዕባኡስ እስከ ንእሽተይ ሓበሬታ ሃበና ኢሎም ሓቲቶም። ንፈልጦ ነገር ስለ ዘየለ ኢሎም ሂበዮም ኣለኹ። እታ ዓቕመይ ብቕዓት ይህልዋ ኣይህልዋን ኣይፈልጥን እየ፣ ግን ሓንቲ ንእሽተይ ዘርጊሕኩማ እውን ኣለኹም መስለኒ። ብዛዕባ እውን ፊድባክ መጺኡ እዩ። ሕጉሳት ምዃኖም፣ ከም ዝኣመሰለ ዓይነት መራሒ ክህልዎም ምኽኣሉ ዓቢ ሓበንን ሓጎስን ከም ዝኾነ ኣብቲ ፊድባክ ኣሎ። ሕጂ ኤርትራውያን ጥራይ ዘይኮነስ ዋላ ኢትዮጵያውያን ካብ ኣዲስ ኣበባ ቀጻሊ ዝድውሉለይ ኣለዉ። ካብኦም ሕጂ ኣሽማቶም ገሊኦም ሒዘዮ፣ ሓደ እዚ ጥላሆን ዝበሃል ንኣብነት ኣብቲ ግንባራት ዝዋጋኣና ዝነበረ ሰብ እዩ። ብዛዕባ ጅግንነት ኤርትራውያን፣ ብዛዕባ ስራሕ ኤርትራውያን፣ ብኤርትራውያን ይፈቱ የፍቅር ከም ዝኾነ፣ ሃገሮም ስለ ዘፍቅሩ ስለ ዝፈትዉ፣ ስለዚ ከም ዝኣመሰለ ብዙሕ ንዖም እውን ትምህርቲ ምዃኑ፣ ንዓና ንሕና እውን ከም ኢትዮጵያን ኣብ ሃገርና ከነቃልብ ዝሕግዘና እዩ። እዚ ቃለ መጠየቓት ረኺብናዮ ኣለና። ኣብ ገለ ቃለ መጠየቕ ንዖም ተንኪፈ ነይረ። መራሕቶምስ ጸጋ ሃገሮም ከም ዘይርእዩ ገይሮሞም። ኤርትራስ ናቶም ዘይኮነት ናቶም ከም ምዃና ከምስሉ ኢሎም ዝገበርዎ ሓቂ ከም ዘይብሉ፣ ብዶላር ዓረብ ትሽየጥ ሃገር ዘይኮነስ፣ እዚ ክፍለ ሃገር ዘይኮነስ፣ ንበይና ነፍሳ ዝኸኣለት ሃገር ምዃና ሕጂ ኢና ክንፈልጥ ክኢልና ይብል። ናይ ሓጎሱ እውን 2 ኪሎ ቡን ሰዲድለይ ኣሎ። መቋደስኮኹም ነይረ ኣብ ገዛ የለኹምን እምበር፣ ቀጻሊ ቡን ክሰድድ እየ እዩ ዝብለኒ። ንኤርትራውያን ንኩሎም ብዘይ ገለ ተረፍ ታሪኽኩም ኣዘንትውሉ እዩ ዝብል። ከምኡ እውን ሓደ ኣሎ ምሩኽ ዝነበረ ምሳና ተጋዲሉ ነይሩ፣ ኤርትራዊት እውን ዝተመርዓወ፣ እሱ እውን መጽሓፍ ጽሒፉ ኣሎ። እሱ እውን ረኺቡኒ፣ ደዊሉለይ ዋላ ንሱ፣ ተመሳሳሊ ሓደ እዩ ትርኢቶ። ስለዚ ብኩሉ ኩርናዓት ናይ ዓለም ዝርከብ ኤርትራዊ ናይ ብሓቂ ኣነ ሕበን፣ ኣነ ኮርዕ፣ ኤርትራዊ ሰብ ዝኸዶ ከይዱ፣ ቀቢላ ክስቶ እየ፣ እንዳ ክስቶ እየ፣ ኣውራጃ ክስቶ ገለመለ ዝበሃል ነገር ተሪፉ ኣነ ኤርትራዊ እየ ጥራይ ድብል። ብኤርትራዊ ጥራይ ዝዝምር ድጭርሕ እዩ። ስለዚ ቀቢላይ ከምዚ፣ ወገነይ ከምዚ፣ ሃይማኖተይ ከምዚ ዝብል ደይ ምዃኑ፣ ሃይማኖቱ ንግሉ ምዃና ፈሊጡ፣ ኤርትራውያን ኣብ ዘለዎ ኣልዮም፣ ኤርትራውያን ብሓባር ክንምርሽ፣ ብሓባር ክንዓቢ ዝብል ስምዒት እናማዕበለ ይመጽእ ስለ ዘሎ፣ መንእስያትና እውን፣ ኣይ ሆፕ፣ ምስዚ ዘሎ ኩሉ ምዕባሌታት፣ ነቲ ቀደም ኣባና ዝርከብ ዝነበረ ንኣሽቱ መግዛእቲ ዝገደፎ ሕርኽርኻት ጉሒፎም፣ ንናይ ሓባር ኣረኣእያ፣ ሳላ ሳዋ ክብሎ እኽእል፣ ሳላ ኣብ ኩሉ ቦታታት ናይ ብሓባር ምርኻብ ብዙሕ ለውጢ መጺኡ ኣሎ፣ ብዙሕ ለውጢ ከይድና ኣለና ማለት እዩ። ዝተርፈና እውን ውሑድ ኣይኮነን፣ ግን ጌርናዮ ዘለና ኸኣ ቀሊል ኣይኮነን፣ ሰረት ኣንጺፍና ኣለና። ስለዚ ሰረት እንድሕር ኣንጸፍና ከምዛ ቀደም ሕጂ ዝመሰልኩዋ እያ። ሓደ መንእስያት ሓደ ግዜ እንታይ ይብሎም ሓደ ንጉስ፣ ዝኾነ ፍልጠት ዘለዎ ሰብ እንተተቐልቂሉኩም፣ ድግማዊ ናይ ጽላእን እዩ፣ እንተተቐልቂሉኩም ንገሩኒ እዩ ዝብለኑ እቶም ወታደራቱ። ሕጂ ሓደ ግዜ ኣብ ከምዚ ኣመሰሉ ቁሸት ዝርከቡ ዘለዉ እዚ መንእስያት ኣብ ስልጣንካ ስግኣት ኣለዉ ምስ በልዎ፣ እንታይ ኢልዎም? ሓንቲ ግድል ነጊርዎም። ኪዱ ነዞም መንእስያት እዚኦም እንታይ ትብልዎም ኢልዎም? ንንጉስ ኣብ መንጎ መሬትን ህዋን ገዛ ስርሑለይ ኢሉኩም። ብዕለት ክንድዚ ጅምሮ፣ ብዕለት ክንድዚ ኣብ ኣደባባይ ቀሪብኩም መፍትሓ ተረክቡ በልዎም ኢሉ። ከይዶም ከምኣ ኢሎም። መንእስያት ትእከብ ትፍንጣሕ፣ ትእከብ ትፍንጣሕ፣ ዓቕላ ጸቢብዋ። ሓደ ሽማግለ በቲ ኮፍ ኢሉ ነይሩ፣ እቲ ሽማግለ፣ "እንታይ ኮይና እዛ መንእሰይ ዓድና ትእከብ ትፍንጣሕ?" ኢሉ ሓቲቱ። "ንዑ እስከ እንታይ ኮንኩም?" ኢልዎ። "ግደፍ እስኻ ኣረጊት፣ ንሕና እኳ ምስዚ ኩሉ ዘመናዊ ትምህርትናን ካልእናን ክንፈትሖ ዘይከኣልና ሽግር ንስኻ ክትፈትሓና" ኢሎም ገዲፎም። "ንዑ በጃኹም" ኢሉ ለሚንዎም። ደሓር ሓደ፣ "ዋ ኣንታ ምኽሪ እኮ ካብ ዓቢ ይርከብ፣ ደይንነግሮ" ኢሉ። ከምዚኣ ኢሉና ንጉስ፣ ሕጂ መዓልትኻ ቀሪባ እያ፣ ካጥፋኣና እዩ ንጉስ ኢሎሙ። ኖ፣ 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 ንዕዞም ደቀይ ዝያዳ ቀላል እንድያ። ኪዱ ነቲ ንጉስ፣ ኩሉ ነገር ኣዋዲድና ኢና እሞ ንዓ እምኒ መሰረት ኣንብራልና በልዎ። ድሕሪ እምኒ መሰረት ምንባር ዳ እንታይ ከይጸግመኩም ምህናጽ ገዛ ኢልዎም እበሃል እሞ፣ እቲ ዝዓበየን እቲ ዝነኣሰን ናይ ንሕድሕዱ እናተመላልአ ዝኸይድ እዩ። ስለዚ እቲ ብደይቲ ኣይከውንን፣ እቲ ካብ ደይቲ ኣይከውንን። ንሕና ግን ባህርያትና ስለ ዝኾነ ብሓፈሽኡ ደቂ ሰባት ባህርያትና ስለ ዝኾነ ቆልዑ ከም ዝነበርና ንርስዕ፣ እዞም ቆልዑ ንብል። እቶም ቆልዑ ኸኣ ከም ዝዓብዩ፣ ከም ዝሽምግሉ ረሲዖም፣ እዚ ኣረጊት ይብሉ። ስለዚ እዚ ባህርያዊ ኣበሃህላ እዩ። ብሓፈሽኡ ግን እታ ቀንዲ እታ መሰረት እያ። ክልቴኻ ተመላሊእካ ሃገር ተዕቢ፣ ሃገር ትሃንጽ። ስለዚ ንኩሎም መንእሰያትና በብቲ ዘለዎ ከም ዘይሓምቁ ንኣምን ኢና። ራዛ ናይ መን ሓዛ፣ ናይ ኣቦኣ ሓዛ እንዳኣላ ክሓምቁ ከም ዘይክእሉ ስለ ንፈልጥ በብቲ ዘለዎ ጥራይ ዓወት ነዛ ሃገር እዚኣ ኸኣ ብልጽግትን ስልጥንትን ክገብርዋ ከም ዝኽእሉ ምጥርጣር የለን። የቐንየለይ፣ ግዜ ኣኺሉ እዩ። መርሓባ። ሕራይ። ሕራይ እሞ፣ ብምኽንያት ኣብዚ ተራኺብናሉ ዘለና፣ ሃኒባል እውን ካብ ደገ መጺኡ ኣካየዲ ስራሕ ኤኤምኤን፣ በብዘለናዮ ናቲ ሜድያ ካብ ንዓስል ሰባት ኣብዚ እውን ተራኺብና ኣለና። እቲ ቃልሲ ከምዚ ቀዲምና ክንጠቕሶ ኢና፣ ናይ ዓድን ናይ ግዳምን ቃልሲ፣ ውሁድ ቃልሲ ብዝኸደሉ ዘሎ እዋን እውን ተራኺብና ኣለና። ኣብዚ ብኸመይ ትገልጽዎ መሰረት ናይቲ? ኣነ ንግስቲ ጸጋይ እየ ድበሃል። ኣብዚ ፓልቶክ ክኣቱ ከለኹ ይሰምዕ ጥራሕ እየ ነይረ እምበር ኣይዛረብን እየ ነይረ። ሕጂ ክንዛረብ ከለና እንታይ ይብሉ? ሓደ ግዜ ብዙሓት ነይርና ኣብቲ ፓል፣ ዝዛረብ ኣይነበረን ሰብ። ሕጂ እንታይ ንገብር? መዓልቲ እያ፣ ማዘር ደይ እያ ትበሃል ብናይ ኣሜሪካ። መዓልቲ ደይ እያ ነይራ። እዛ መዓልቲ ደይ፣ ኣንቲ ደይ ትዛረባ፣ ደይ ትዛረባ ብሉ። ዋ፣ ኣነ ኸኣ ክዛረብ ደልየ። ከመይ ጌርካ ከም ትዛረብ ግን ኣይፈልጣን እየ። ሕጂ በጃኻ ንዓ ክፈተለይ ክዛረብ ይብል። ሽዑ ምስ ከፈቱለይ ይዛረብ ማለት እዩ። ሽም ይህቦም፣ ካብ ደለኽዎ ሽም ይህቦም፣ ዘረባና ንጅምር ማለት እዩ። ዘረባና ምስ ጀመርና፣ ካብኡ እንዳለመድናዮ ከይድና፣ ኣንጻር ጸላእትና ኢና። እዚ ሃኒባል ከኣኒ 24 ሰዓት እዩ ዝዛረብ ኣብቲ ፓልቶክ። ሰብ ሰሪሓ እያ ትመጽእ። ንሱ ግን 24 ሰዓት ይሰርሕ ኣብኡ። እዚ ወዲሲ ዘብርዮ እኮ ንደለየ እንዳበልኩ ካብቲ መንጎ ኣነ ከኣኒ ሓንሳእ እሞ ንስኻ ውረድ፣ ሓንሳእ ኣነ ክሕልወልካ እየ፣ ከይድ ደቅስ እብሎ። እወ እብሎ። ክእለት ግን እኮ የብለይን ናይ ቅድሚ ኮረና። ክእለት እኮ የብለይን ኣነ ከዓኒ። ጸሓፊት ኣይኮንኩ፣ መንበቢት ኣይኮንኩን። ግን ኣነ ክሕልወልካ እየ ውረድ ይብሎ። ሕራይ ኢሉ ይወርድ ይኸይድ፣ ካልኦት እውን ኣለዉ። ምስኣቶም ኮይና ነታ ገዛ ንሕሉ ማለት እዩ። ጸላእቲ ከይኣትዉና፣ ምስ ጸላእቲ ኸዓ፣ እቶም ኣብኡ ዘለዉ ኸዓ ጸላእቲ ተመጺኦም ኸዓ ይጨራደዱ ኮይኖም ኣንጻር ሃገር። ንሕና ግን ሃገራውያን ኢና፣ ንሃገርና ንድግፍ፣ ንህዝብና ንድግፍ፣ ኩሉ ድሕሪ ሃገር ንብል። ሕጂ ሓደ ግዜ ሓደ ናይቶም ተቃወምቲ ዝመልኦ ይመጽእ፣ የምጽኦ ነይሩ። እዚ እንታይ ከም ድብሉ ከዓኒ መሊኡ የምጽኦ። መሊኡ ደምጽኦ ከኣ ንሰምዖ። ሕጂ ሓደ እንታይ ይብል፣ እቶም ስዋኣት ከም ስዋኣት ኣይሪኦምን የብለና። ሕጂ ካብኡ ኢና ንሓርቕ፣ ንጅምር ጸርፍታት ኮይኑ፣ ዋላ ቆይቂ ኮይኑ። ነቶም ስዋኣትና ስዋኣት ኣይቆጽሮምን እየ ክብለና፣ ማስቲካ ከማን ኣየውጽኣሎምን እየ ኣነ ነዚኦም ኢሉ። ኣብዚ መጽእ እቲ ጽልኢ ማለት እዩ። ኣብኡ ሕርቃን ይመጽእ። እዚ ትሪኦ ሓያል እዩ። ዋላ ኣብቲ ናቶም ከይዱ እዩ ዝጻረፍ፣ ኣብቲ ናቶም ከይዱ እዩ ዝቋየቕ። ንሕና ከኣ ኣብኡ ምስ መጹና ከኣ ነዚ ንጻረፍ፣ ኣፍና ድሃበና፣ በርከ ብስዋኣትና ድመጸና ከኣ ዝኾነ ኤርትራውስ ብስውኡስ ዝመጾስ ኣይፈቱን እዩ። እዚ ማስቲካ ዝብልዎ ወዲ ተላይ ኣምጽዎ ገለ ንብል ንሕና። እሱ ከኣ ገጥመሉ እዩ፣ ንሕና ከኣ ንገጥመሉ። ሓደስ ዕውር ከማን፣ ዕውር፣ ዕውር፣ ዓይኑ ዘይረኣየ ዕውር ከሎ፣ ብዓና ሕማቕ ይዛረብ። ኣብ እምባትካላ ዝተማህረ። እወ፣ እንበዓል እዚኣቶም ይምክቶም እዚ ቆልዓ ማለት እዩ። ንሱ ክምክት ከሎ፣ ንሕና ከኣ ኣጆኻ ዘይንብለሉ ምኽንያት እንታይ ኣለና? እሱ ብክእለቱ፣ ንሕና ከኣ በጆኻ። እዚ ሃኒባል ተወልደ። ኣጆኻ ከኣ ንብሎ፣ ንሱ ከምዛ ዝብለካ ንክንደይ ዓመት እዩ ሒዝዋ፣ ክንደይ ዓመት ገይሩ። ሕጂ ግን ምስዛ ናይ ወያነ እሱ ገዲፍዋ ኣሎ፣ ንሕና ከኣ ሃገርና ንኣቲና ኣለና። ስለዚ እቲ ቃልሲ ኤርትራውያን ኣብ ደገ ዝቃለስዎ ዘለዉ ሲ ንብል እየ ኣነ ኩሉ ግዜ፣ ዋላ ኣብ ፓልቶክ ክብል እየ። እዚ ኩሉ ኣንጻር ሃገር ኢሎም ዝዛረቡ ሃገራውያን ኣይኮኑን። ሃገሩ ዝጸልእ ኤርትራዊ ፍጹም የለን። ኣብዚ ተወሊዶም ዝዓበዩ ደኣ ክኾኑ ኣለዎም እምበር፣ ናህና ከምኡ ክብል ኣይክእልን። ኣነስ ንሓወይ ዝተሰውአ ሓወይሲ ኣይቆጽረካን እየ ክብሎ ንሓወይ ኣይክእልን። ኣይወርደለይን እውን ኣይወሓጠለይን ከኣ። ስለዚ እቲ ናይ ሃኒባል ተወልደ ዝገብሮ ዘሎ ቃልሲ ሓያል ቃልሲ እዩ። ሕጂ እውን እስኻትኩም ትገብርዎ ዘለኹም ናይዘን ብጾትና ብህይወተን ዝወሰድዎ፣ ብህይወተን ስእሊ ዝወስዱ፣ እወ፣ ብህይወተን ስእሊ ዝወስዱ፣ ብህይወቶም ባንዴራና ዝቕይሩ፣ ሓንቲ ሶረ ኣብ ኤሮጳ ኣላ፣ እታ ብስእላ ብህይወታ ዝወሰድዋ። ነዚኣቶም ዘይንምክተሉ ምኽንያት እንታይ ኣለና ማዕረይ ንሕና? ዓቕምና፣ እቲ ዓቕምና ንኽእሎ ንገብር እምበር፣ እንታይ ኮይንና ዘይንገብር? ስለዚ ንሕና ከኣ ኣጆኹም እንድሕር ኢልና ነዞም መንእሰያት፣ እቶም መንእሰያት ከኣ ዘይስዕብሉ ምኽንያት የብሎምን፣ መሳና ኢና ንብል። ንሕና ብዓቕምና ክእለትናስ ንሱ እዩ። ኣነ በዚ ገይረ ወፂኤ ገዲፈዮ ሃገር ከይደ ኣይሰራሕኩሉን። 4 ዓመት ግን ቅጫ ሰንኪተ። ድሕሪ 4 ዓመት ግን ወፂኤ ማለት እዩ። ስጋዕ እዚ ሕጂ ቁሩብ እዋን ከኣ ምስተን ሓፋሽ ውድባትና ድዩ ምስተን ዝቃለሳ ኣጆኹን ንብል ኣለና ከኣ። ዋላ ተዘይከኣልናዮ እቲ ንኽእሎ ተመልሓስናስ ኣጆኹም፣ ኣጆኹን። ኣነ ሃገርና፣ ንህዝብና፣ ኣነ ክጋገ ክእል እየ፣ ንስኻ ክትጋገ ትኽእል ኢኻ። ኣንጻር ሃገረይ ክኸይድ፣ ኣንጻር መሬተይን ሃገረይን ህዝበይን ክኸይድ ግን ኣይክእልን እየ። ኩሉ ድሕሪ ሃገር እዩ። ቀደም ከኣ ዝወደይ ካብ ኣሲሮምኻ ስልጣን እያ ንቐብለልካ፣ ንዓ ደኣ ኪድ ተቓለስ ኢለን እየን ከኣ ኣፋንየን ኣዴታትና። ከምኡ ኢና ንፈልጥ። ከምኡ ገይሮም ከኣ ተዓዊቶም ከኣ ኣትዮም ከኣ። ኣጆኹም፣ ኣጆኹም ከኣ ንበል፣ ብኽእለትና ንበል። ኣነ እዚኣ እያ ናተይ ርእይቶ እያ። ሃኒባል ከኣ ኣኻኺብና ደሓን ይእቶ። ሕጂ እውን ንስኻትኩም እንተ ደኣ ሓጊዝኩሞ ክዕወት እዩ፣ ክትዕወቱ ኢኹም ከኣ ዝያዳ። ጽቡቕ ሓሳብ እዩ። ከምዚ ክትጠቕስዮ ዝጸናሕኺ፣ እቲ ቃልሲ ብውሽጢ ሃገርን ብደገን ሓያል ቃልሲ ክካየድ ከም ዘሎ ኢኺ ክትጠቕስልና ጸኒሕኪ። EMN እውን ናቱ ተራ ክጻወት ከም ዘለዎ። ካልእ ግን ህዝቢ ኤርትራ እዚ 99 ካብ 100 እውን እንተበልናዮ ሃገሩ ዝፈቱ። ዝፈቱ፣ ብሓቂ። ሰማእታቱ ዘኽብር፣ ብሓቂ። ሕሉፍ ዝሓለፉ መምረት ታሪኽ እውን ኩሉ ኣብ ርእሱ ዘሎ። ብሓቂ። እዚ ሓደ ሓደ ናይ ምድንጋር ኣንጻር ቃልሲ ህዝቢ ኤርትራ ዝኸዱ ትብልዮም፣ ንዓና ዝመስሉ ቋንቋና ዝዛረቡ ዘይኤርትራውያን ኮይኖም ኣብኡ ንዘዕገርግሩ ብስም ኤርትራ ናይ ዝሽቅጡ ብኸመይ ትነቕሕሎም? ማዕረ ክንደይ ትነቕሕሎም ኣለኹም? ሕጂ እዚ ትሪኦ ዘለኻ ሃኒባል ውሽጦም ውሻጢኦም እዩ ደውፅኦም። ተረዲኻኒ? እስኻ መን ምዃንካ ኣንጻር ሃገር እንድሕር ተዛሪብካ ሽምካ ከይገደፈ፣ ሽምካ ናትካ ኣይኮነ ሽም ኣባሓጎኻ ረኺቡ ደቕርብ እዩ። ይረኽቦም፣ የውፅኦም፣ ብድሕሪኡ ግን ይጠፍኡ። ምስ ኣውፅኦም ይጠፍኡ እዮም፣ ኣይቅፅሉን እዮም። ሓደ ግዜስ ሓደ ብዛዕባና ሕማቕ ይዛረብ ነይሩ። ንሱ ከዓኒ ከምኡ ተመሲሉ ሓቲትዎ። ንስኻስ ከምዚ ከምዚ ትብል ነርካ እሞ ኣነ ከዓ ምሳኻ እየ ከምዚ እየ ነይረ ከምዚ እየ ኢሉ ኩሉ ምስ ኣላፋለፎ ዳሕራይ መዓልቲ መን ምዃኑ ምስ ፈለጠ ብድሕሪኡ እቲ ከዓ ዝዛረበሉ ዝነበረ ጠፊኡ። ውሽጡ በቃ ክኽሽሑ ከለዉ ጠፊኦም። እንታይ ደኣ ንሕና ጥራሕ ክንታለል የብልናን። ኤርትራውያን መሲልኩም ተበሉ ብደገ ኤርትራውያን ኣይኮኑን። ኤርትራዊ ዝኾነ ኤርትራዊ ሃገሩ ኣይጸልእ፣ ህዝቡ ኣይጸልእ። ሪኢኹሞ ኢኹም ኣብ ናይ ኮሮና መዓት ገንዘብ ኣውፂኦም። ሕጂ ኣብዚ ናይ ስንኩላን ሪኢኹሞ ኢኹም መዓት ገንዘብ ይድወፅኡ ዶ ኣለዉ። እዚ ኩሉ በዓል ዝዛረብዎ ዘለዉ እኮ ኣብቲ ፓልቶክ ኮኒ ኣይፋለጥን እዩ ሰብ። ትሰደሎም እታ ሰልዲ ቅበሉ ብሽም ኤርትራዊ እታ ርሲትካ ትመፀካ። ተረዲኻኒ? ስለዚ እቲ ህዝቢ ኤርትራ ብደገ ዝፅዕሮ ዘሎ ይገርመካ። ቀደምን ሎምን ከም ቀደምና ኣብ መትከልና እዩ ዘሎ። ስለዚስ ናትካትኩም መንፈዓት ከዓ ክሓትት እዩ። ምቅላሕ፣ ምዝራብ፣ ምቅላሕ ኣይትሕመቑ። ኣጆኻ ዋርሳይ ከዓ ንበል። ኣጆኹም ከዓ ኩልኹም። ሳላ ዋርሳይ ድፋዕ ሒዙ ዘሎ ኢና ከዓ ኣሊና ኢልና መፂና ዘለና ዓድና። ሳሉ ኢና። ኣዝዩ ፅቡቅ ነይሩ እዩ ማማ ሰመረ። ብጣዕሚ። መወዳእታ፣ ከምዚ ዝጠቐሰ ዘሎ ናይ ሎም ዘመን ዓመት ፅምብል ናፅነትና እውን ተሪእናዮ። ኣብ ደገ ከምቲ ልክዕ ኣብ ዝያዳ እምበር ካብ ደገ ተባዒሉ። ዝያዳ ብፍሉይ መልክዕ ብሓቂ። ዋላቶም ሓደ ሓደ ኣብቲ መስመር ወፂኦም ዝፀንሑ ተደናጊሮም ወፂኦም ዝነበሩ ተመሊሶም ናብቲ ንፁር መስመር፣ ናብቲ ፅሩይ መስመር ዓሲሎም ድምቀት ናፅነትና ናይ ዞባ ብፍሉይ መልክዕ ብጣዕሚ። እቲ ተደናጊሩ ዝነበረ ሕጂ ዝምለስ ዘሎ እንታይ ፍሉይ ነገር ስለ ዝረኸበ ብትዕዝብቲ? ተዓዚብዎ። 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 ንፀላእትና ሲ ንሓደ ውልቀ ኢሎም ኣይኮኑን ዝፅዕሩ ዘለዉ። ንኹልና ንኸጥፉ እዮም ዝፅዕሩ ዘለዉ። ሕጂ ደንጉዩ ክርድኦ ክእል እዩ። ስለዚ ኣነስ ንሱ ኣሚኑ እዩ መፂኡ ዘሎ፣ ተረዲእዎ ኣሎ። ዋላ እቲ ጌጋ የለን ክንብል ኣይንኽእል ዲና። ጌጋ ኩሉ ግዜ ምስ ውጡር ኣሎ። እንድሕር ከይድካ ክትዕንቀፍ ኢኻ፣ እንተ ተዛሪብካ ኸዓ ክትጋገ ኢኻ። ተረዲኻኒ? እንድሕር ዘይተኸይድካ ኣይትዕንቀፍን ኢኻ። እንተዘይተዛሪብካ እውን ኣይትጋገን ኢኻ። ስለዚ ሲ ኩሉ ግዜ ካብ ጌጋና እንዳተኣረምና እንድሕር ከይድና ግን ጉጉያት ኣይኮንናን። ኣነ ዝብሎ ናተይ ርእይቶ እዩ እዚ። ንሳቶም ዝብልዎ ከዓ ናቶም ይህልዎም። ግን ዝኾነ ኤርትራዊ ግን ሃገሩ ዝጸላእ ኣብ ደገ የለን። ዕጽፍ እምበሺ ብደገ ዘሎ በል ዝያዳ እንታይ ኣሎ ሎም መዓልቲ እንዳለ ክፍሕር ድውዕል ንጸላእቱ ብኢንተርኔት ድዩ ብገለ ድዩ ብቴሌፎን ድዩ ብፌስቡክ ድዩ ዝጓየ ዘሎ ኤርትራዊ ዮሃና እየ ድብሎ ኣነ ንዑ። ዮሃና ዓወት ንሓፋሽ እየ ድብሎ። ቅድሚ ኩሉ ኸዓ እቶም ተጋደልትና፣ እዞም ሰውራ ዘለዉ፣ እዞም ድፋዕ ድሕልዉ ዘለዉ ንጸላእትና። ዋርሳይ ይከኣሎ ፈርስት፣ ቀዳማይ ንሱ፣ ድሕሪኡ ኸዓ ኣብ ደገ ዘሎ ህዝቢ ዝቃለሶ ዘሎ ውግእ እንድሕር ደሊኻ ኸዓ ዝያዳ ውግእ ምስ ጸላእትና ጸዓዱን ጸለምትን ኣብ ደገ እዩ ዘሎ። ኣብ ደገ ዘለዉ ምሁራት ዋላ ህፃውንቲ ቆልዑት ንኣሽቶ ዋላ ኣቦታቶም ስለ ዝምህርዎም ሙሉእ ለይቲ እዮም ዝሓድሩ ዝፅዕሩ። ንስኻትኩም ከዓኒ እቲ ፃዕራይ ኣቃልሕዎ፣ ንገርዎም፣ ነዞም ኣብ ዘለዉ እውን ምሃርዎም። ፖለቲካ ብዝያዳ ኸዓ ኣብ ቤት ትምህርትታት ክትፅቀጠላ ኣለዋ። እዚ ዝሓለፈ ታሪክ ንሕናስ ክንደይ ክፉእ ኢና ርኢና ኖ። ብገመድ ሓኒቖም ክድርብይዎም፣ ካብ ስራሕ ወፂኡ ሰዓት 6፣ ሰዓት 6 ነይሩ ጎርፎ እኮ ሓንቲ ደቂቕ ዝሓለፈቱ ብኣፍ ደገ ገዝኡ ድፍእ ከብልዎ ከለዉ ፀላእትና ርኢና ኢና። ኣብ ሰብዓታት ፉል ተደሪርና ተመስገን ኢልና ኢና ንሓድር ነርና። ኣይነበረን ስስዐ፣ ኣይነበረን ናይ እከለ ከለዎ እከለ የብሉን ኢልካ ኢኻ ትበልዕ ነርካ። ተለቃቂሕካ ድዩ ኣቢልካ ክንደይ ጨንቂ ሓሊፉ 75። እሞ እቲ ዝሓለፍናዮ ሲ ይደገም ኣይኮንኩን ድብል ዘለኹ፣ ኣሕልፍዎ ኣይኮንን ድብል ዘለኹ። እቲ ዝሓለፈ ግን ክመሃሩሉ ኣለዎም። እቲ ሰብ ክፈልጦ ኣለዎ። እቶም መንእሰያት በዓል ኣዲኦም በዓል ኣቦኦም ኣቦታቶም ኣበይ ኣለዉ? ህዝቢ ኣስመራ እኮ ነጺፉ እዩ እኮ ማእከል ከተማ። ሰሪዖሞም እኮ እዮም፣ ቀጥቀጥ ኢሎም እኮ ሰሪዖሞም እዮም። ኣብዚ ክንደይ ክፉእ ርኢና ኢና፣ ጥሜት ርኢና፣ ማሕነቕቲ ርኢና፣ መግረፍቲ ርኢና። ትሕቲ ዓራት ቶክ ክብል ከሎ ቆልዓ ትሕቲ ዓራት ክጎይ ከሎ ክንደይ ጭንቂ ኣሕሊፉ ርኢናዮ ኢና። እሞ እዚ ከይምለሰና ንጸላእትና ኸኣ ንቐርድድ እየ ድብል ኣነ ሕጂ። ካልእ እወ ክፈልጥ ኣለዎ፣ ክመሃር ኣለዎ። እወ እወ። ኤምኤም ብጣዕሚ እፈትዋ። ስለ ዘምጻእካልና እኮ ርኢናየን በዓል ትሪንዳድ። ስለ ዘምጻእካ፣ ስለ ዝመጸና እኮ ኢና ወዲ ከረን ርኢናዮ። እወ፣ ሓመኑር፣ ሓመኑር ሕጂ ክንደይ ግዜ ርኢናዮ። ስለዚ ኣነ እንታይ እየ ድብለካ መሲልካ፣ ኩሉ ግዜስ ምቅላሕሲ ኣይትሕመቑ። እቶም ዝነበሩሲ ኣካሎም ዝጎደሉ መሊኦም ኣለዉ። ክንደይ ታሪኽ ኣለዎ። ታሪኽ ሒዞሞ ጸሓፉ፣ በጃኻትኩም ንገሩና ክንብል ንውዕል ኣብቲ ፓልቶክ። ንገሩና፣ በጃኹም ኣይትብቀቕዎ። ታሪኽ ተዘይነጊርካ፣ ነውለ እዞም ዓጋመ ሰርቁና። ታሪኽና ሰርቅዎ፣ ስእልና ሰርቅዎ። ፈንውዎ፣ ንገሩና በልዎም። ታሪኽና ኩሉ ህዝቢ እንዳበሉ ይቀብርዎ ኣለዉ ታሪኻት። ታሪኽና ኩሉ ህዝቢ እንድሕር ኮይንካ ይፈኑ እሞ እቲ እዚ ኩሉ ዝመጽእ ዘሎ ከኣ ይስማዓዮ። ኣነ እዚኣ እያ ናተይ ርእይቶ እሞኒ። ሕጂ ኩሉ ግዜ ዓወት ንህዝቢ ኤርትራ፣ ዓወት ንመራሕትና፣ ዓወት ነቶም ኣብ ደገ ዝቃለሱ ዘለዉ መማህራንና ኸኣ። ቆጽላ ዝጠዓመትካ ገረብሲ ሱራ እውን ፈርፊርካ ብልዓያ ዝበሃል። በቃ። መወዳእታ ኢለ ጸኒሐ ግን ሞኪርኒ ዕላል መወዳእታ ሓንቲ መወዳእታ እንታይ ትብል በዚ ኣጋጣሚ? ኣነ ዝብል ዶ ዛዕባና ዝነኣስና ኤርትራውያን ኣብ ጎኒ ሃገርናን መንግስትናን ህዝብናን ንጥመ ንጽማእ ክሓልፍ እዩ። እዚ ኩሉ ከማን ሓሊፉ ክንደይ ዓመት ኮይኑ ኣሎ ካብ ዝጸቕጡና ጸላእትና። ንዓና ጎረቤትና እዚኣ ኣይኮነትን ንዓና ጸቒጣትና። ዓበይቲ እየን ጸቕጣና ዘለዋ። ንዕን ከኣኒ ላሽ ኣቢልናየን ኣለና ሕጂ። ላሽ ጥራሕ ዘይኮነ ከኣ መሬትና ኣምሊስና ህዝብና ሒዝና ኣለና፣ ሓቑፍና ኣለና። ንሕጂ ከኣ ነቲ ህዝብና ኣጆኻ፣ ኣጆኻ። ሕጂ እውን ከም ቀደምና ገጥ መዓንጣ፣ ሸጥ መዓንጣ ድዮም ዝብሉ ዝነበረ ግርማ ኣስመሮም፣ ሸጥ መዓንጣ። ወይዘሮ ንግስቲ ጸጋይ። የቐንየለይ ማዕረይ። ቦስተን ወይ ድማ እቲ መጸውዒ ዝኾነ ኣሰውራ ብስም ኩሎም ተኸታተልቲ ኤምኤን እውን ደጊምና ነመስግነኪ። ክብረት ይሃበልና። የቐንየለይ ማዕረይ። ኣጆኹም፣ ዝኾነ ነገር ድሕሪ ሃገር ይሰራዕ። እሳ እያ ናተይ ትምኒተይ። መንእሰያትና ኸኣ ኣጆኹም፣ ኣጆኹም ክሓልፍ እዩ። ኖዋ ከማን ኣሕዋትና ረእይወን ኩሉ ለይትን መዓልትን ቁርን ኣስሓትያን። ኣነ ኩሉ ግዜ ይብል እየ፣ መን ህዝብናስ በሊዑ ኣይኮነን ሓሊፍዎ። መዓንጥኡ ሸጥ ኣቢሉ እዩ ሓሊፍዎ። በስሓትያ፣ ብቁሪ፣ ብጥሜት፣ ብዕርቃን፣ ሓወይ ንዓኻ፣ ሓፍተይ ንዓኺ እንዳተባሃልካ እንዳተሓላለኻ እዩ ሓሊፉ። እወ፣ ኣነ ክሓልፍ ንስኻ ጽናሕ። ንመስዋእቲ ደኣ ንሓልፍ ይበሃል እዩ ደኣ። ንህይወትካ ተመሊስካ ደይትርእዮ እኮ እዮም ኣነ ክሓልፍ ይብሉ ነይሮም እሞ። ንሱስ ይትረፈና ሕጂ እሞ፣ ብዘለና፣ ኣብዚ ዘለና፣ ናተይ ናትካ፣ ሓወይ ሓፍተይ፣ ኣብዚኣ ንቃለስ እየ ድብል ኣነ። ግን ኩላ ዝኾነት ትኹን ድሕሪ ሃገር። ድሕሪ ሃገር። ደጊምና፣ ደጊምና፣ የቐንየለይ ዝሓወይ። ደው በሉ፣ ኣይትሰኣኑ፣ ጸዓሩ። መዓልቲ ከኣ ክበኩም እዩ፣ ኣጆኹም። ሕጂ ከኣ ከይዳ እያ። ተወዲኣ እያ መዓልትና፣ መራሕትና ከኣ ደው ይበሉልና። ይሓልፉ ኣለዉ፣ ከይተዓንገሉ፣ ከየበሉ፣ ግን እንታይ ክንገብር? ናይ ኣምላኽ ጉዳይ እዩ ኩሉ። የቐንየለይ፣ ንስኻ ኣይትሕመቕ እየ ድብለኩም ኩልኹም ሰኣልትኹም፣ ንስኻትኩም ብዝያዳ ንስኻ ኸኣ ንሰኣልትኻ ጽቡቕ ጌርካ እንድሕር ሒዝካ፣ ሰኣልትኻ ኾንካ ፈሓር። ንሕና ክእለት የብልናን፣ ንኽእሎን ንዛረቦን የብልናን። ዝኽእሉን ዝዛረቡን ብዙሓት ኣለዉ። ፈሓርዎም፣ ኣዛርብዎም ከይሓለፉ ከለዉ። ሕራይ፣ እዚኣ እየ ክብል ዝደሊ። ደጊምና ንሕና እውን ብስም ኩሉ ተኸታተልቲ ኤኤምኤን ኤሪትሪያን ሜድያ ኔትወርክ ብዙሕ ኢና ነመስግን። ወይዘሮ ንግስቲ ጸጋይ፣ ጠባቒት ቦስተን፣ ክብረት ይሃበልና። ክብረት ይሃብኩም። ሕራይ እሞ እዚ ረኺብና ዘሎ ኣጋጣሚ፣ ሎማዓንቲ፣ ኣካያዲ ስራሕ ኤኤምኤን ኤሪትሪያን ሜድያ ኔትወርክ ኣብ ሃገሩ ኤርትራ መጺኡ ንግዜያዊ ዕረፍቲ ኣብ መንበሪ ቤቱ ተራኺብና ዝኾነ እዚ ስነ ስርዓት እዚ እናካየድና፣ ኣብ መንጎ ረኺብና ነካይድ ዘለና ቃለ መጠይቕ እሞ፣ ብሓፈሻ ኤርትራ ሜድያ ኔትወርክ ከም ትከታተል ጠቒስካ ኣለኻ። እዚ ዘሎ ኣጋጣሚታት እውን ብኸመይ ትገልጾ ብሓፈሻ? ቅድሚ ግን ምሉእ ስምካን ትሰርሓሉ። እወ፣ ስመይ ሚካኤል ዘካርያስ ባይሩ ይበሃል። ዝሰርሓሉ ከኣ ኣብ ቤት ሙዚቃ ማይኮይ ማለት እዩ። ብዛዕባ ዝጠቐስካዮ ትካል EMN ን ብዛዕባ ሃኒባል ክዛረብ ተኾይነ፣ ሃኒባል መጀመርያ ፓልቶክ ክጅምር ከሎ መጸውዒ ሽሙ ሶል ኦፍ ላይፍ ተባሂሉ ክጽዋዕ ከሎ ኣብኡ እየ ዝፈልጦ ማለት እዩ። ንነዊሕ ዓመታት ኣብ ፓልቶክ ተኸታቲለዮ። ሓደ ካብቶም ዘድንቖም ሃገራዊ ማለት እዩ። 24 ሰዓት ልክዕ ከምዚ ምክልኻል ሓይልታት ሰራዊት ኣብ ድፋዕ ዘለዉ፣ ንሱ ኸኣ 24 ሰዓት ኣብኡ ኮይኑ ንኹሉ ብወያነ ዝመጽእ ነበረ ተጻብኦታት ጸለመ ንህዝቢ ኤርትራ፣ ጸለመ ንባህልና፣ ጸለመ ንኽብርታትና ዝካየድ ዝነበረ፣ እሱ ኣብኣ 24 ሰዓት ኮይኑ ይብድሆ ነይሩ ማለት እዩ። ኣስመራ ምስ መጸ ብኣካል ምስ ረኸቦ ኣብ ስራሕ መጺኡኒ ማለት እዩ። ብጣዕሚ እየ ተሓጒሰ ማለት እዩ። ቁሩብ ሕይል ይብል እቲ ፓልቶክ። ንዓይ እውን ክንደይ ግዜ ሰጒጉኒ ኣሎ ካብኡ። ሕጂ እዚ ከምዚ ጌርካ ንዓይ እውን ትሰጉኒ ኔርካ ኢለ፣ እዋ፣ ገለ ተልካ ስጎጎ ገለ ኢሉ ከሳብኒ ጸኒሑ ማለት እዩ። ኣብዚ መጺኻ ሕጂ ከምዚ ገይሩ ንኹላትና ኣኻኺቡ፣ ከምቲ ኣንቶይ ሓውና ዝብሎ ዝነበረ ዓበይትን ንኣሽቱን ስነ ጥበባውያን ኣብቲ ፊልድ፣ ኣብቲ ዓውዲ ዘለውን ዘየለውን ንኹላትና ኣኻኺቡ ከምዚ ክገብር ምኽኣሉ ኸኣ ዝዓበየ ምስጋና ግብኦ ማለት እዩ። ንዑን EMN ዘዳሉ ማለት እዩ። EMN ከኣ ንእግሪ መገደይ፣ ኣነ ብዙሕ ግዜ ክስታይ ነይሩኒ። ሰውራ ኤርትራስ ኣይግለጽን እዩ፣ ታሪኽና ይግለጽ የለን፣ ገለ ገለ ተኣንነት ኣሎ ዝበሃል ከኣ ገለ ማለት እዩ። EMN ግን ነዚ ስክፍታታት እዚ ሰጊሩ፣ ነቲ ዘሎ ወለዶ ክምህሮ ዝጀመረ ኮይኑ ይስምዓኒ ኣነ። ሪኢካ ኣሎ፣ ኣነ ንባዕለይ ሳውስ ናይ ውልቀ ሰባት ተጋደልቲ ታሪክ ሰሚዐ ማለት እዩ። ክሳብ ዝመጸ ከሎ ማለት እዩ። ስለዚ ሶል ብኩሉ ኩርናዓቱ፣ ብኩሉ ጎድናቱ ኣዝዩ ብሉጽ ስራሕ ይሰርሕ ዘሎ። እቶም ኣብ ሶሻል ሚድያ ቁሩብ ኣፋፍኖ ዘለና ከኣ ኣሰሩ ተኸቲልና፣ ነዚ ዝመጽእ ዘሎ ማዕበላት፣ ብሶሻል ሚድያ እዩ ዘሎ እቲ ቃልሲ ሕጂ። ንሕና ከኣ ቃልስና ከነሐይል ጥራሕ እዩ ዘለና። ሓይሊ ማለት ከተእምን ምኽኣል እዩ። ከተእምን ምኽኣል ሓይሊ እንተኾይኑ ድማ፣ ከምቲ ልክዕ ህዝቢ ኤርትራ ውሽጢ ሃገር ዝቃለሶ ዘሎ ሓያል ቃልሲ፣ ኣብ ደገ ድማ ኩሎም ጀጋኑ ኤርትራውያን ሓያል ቃልሲ ኣብ ምክያድ ይርከቡ ኣለዉ። ሓደ ካብኦም እዚ ብኤርትሪያ ሜድያ ኔትወርክ ብበዓል ሃኒባል ተወልደ ዘካየድ ስራሕ ናቱ ኮይኑ ዘካየድ ዘሎ ሓደ ካልእ ገጽ ናይቲ ስራሕ እዩ እሞ፣ ምስቲ ኣብ ግዜ ወራር ወያነ ዘካይዶ ዝነበረ ሓያል ቃልሲ 24 ግዜ ብዘይ ምዕራፍ ሓያል ርብርብ፣ ሕጂ እውን EMN መስሪቱ ዘካይድ ዘሎ ቃልሲ እንታይ ፍሉይነት ርኢኻሉ ኣብዚ ክልተ ገጻት ናይ ቃልሲ? ኣብቲ መጀመርያ 98 ስጋብ 2000 ነይሩ እቲ ናይ ወራር ወያነ። ሽዑ እቲ ናይ ሶሻል ሚድያ እቲ ፕላትፎርምስ ከምዚ ሕጂ ዝማዕበለ ምዕቡል ኣይነበረን። ሕጂ ግን ኣዝዩ ዝተራቐቐ እዩ። ዝተፈላለየ ሶፍትዌራት ኣሎ፣ ኣፕሊኬሽናት ኣሎ። ሕጂስ ኣዝዩ ብቕይሕል ማለት እዩ። እቲ ናይቲ ጸላኢ ዘመተ ኣንጻርና ከማን ኣዝዩ ሓይሉ። ድሮ ስራሕ ብበዓል ኣወል ስዒድ ተጀሚሩ ኣሎ። በዚ እውን ጀሚርና ኣለና። ብደገ ከኣ ከምኡ ኮይኑሲ፣ ዓንቶይ እዚ ሓውና ጠቒስዋ፣ ውሽጣዊ ጽባቐ ኣለና ኢሉ። ጽባቐናስ ኣብ ውሽጥና ኢሉ። ግን ንደገ ከኣ ክትወጽኦ ክትክእል ኣለካ። ኣብ ውሽጥኻ ሒዝካዮ ጥራሕ እንታይ ኢኻ ክትገብረሉ እሞ? ስለዚ እቲ ናትና ጽባቐ፣ እቲ ክብርታትና፣ እቲ ኩሉ ጽቡቕ ዝገበርናዮ፣ ናይ ዓለም ሚድያ ኣንጻርና ስለ ዝኾነ፣ ከምዚ ደበና ጸልማት ትኪ ሸፊንዎ ጸኒሑ ነቲ ናትና ጽባቐ። ሕጂ ግን ናትና ጽባቐ እንዳተገላሃሉ ዝመጽእ ዘሎ ግዜ እዩ። ኣብ ትስፉው ግዜ ኢና ከኣ ዘለና ማለት እዩ። EMN ከኣ ዓቢ እጃም እዩ ዝጻወት ዘሎ ኣብዚ ጉዳይ እዚ። በርትዑ ጥራሕ ክብሎም ዝኽእል ኣነ። ኣቐዲምና እውን ዘልዓልና ነጥቢ ነይራ ማይኮ ሚኬለ። እንታይ እዩ ኤርትራዊ መንነቱ ዘኽብር፣ ጀጋኑ ዘኽብር፣ ዝሓለፎ መስገደላት ቃልሲ ዝዝክር፣ ልዕሊ ኩሉ ድማ ንሰማእታቱ ዘኽብር ህዝቢ እዩ። ዳርጋ እቲ 98 ክትብሎ ትኽእል ህዝቢ ኤርትራ ነዚ ዝጠቐስኮ ነጥብታት ዘኽብር እዩ። ደሓር ግን ነቲ ስቕታ ናይ ህዝቢ ኤርትራ፣ ብዓቕሊ ናይ ምኻድ ናይ ህዝቢ ኤርትራ መዝሚዞም ንዓና ዝመስሉ ብቋንቋና ዝዛረቡ ግን ከኣ ዘይናትና ተሓለቕቲ ህዝቢ ኤርትራ ኮይኖም ህዝቢ ኤርትራ መሲሎም ነቲ ደገ ዘሎ ብፍላይ ኤርትራዊ ከደናግሩ ዝጸንሑ ወይጦታት ናይ ታሪኽ ጎረቤትና ንበሎ ነዚኦም ኣመልኪትካ እንታይ ክትብል ትኽእል? ሕጂ ግን ሰረተ ንቕሓት ከመይ ክኸውን ዘለዎ ትብል? ነቲ ሓደ ሓደ ዘሎ 2 ካብ 100 ገለ ዝጋገ እንታይ ክኸውን ዘለዎ? መሳርዑ ብኸመይ ከስምር ዘለዎ ትብል? እወ፣ ከም ዝበልካዮ ድኽመታት ነይሩና እዩ። እቲ ድኽመት ናትና ከዓ ምንታይ እዩ? ሓቀኛታት እንዲና ንሕና፣ እንታይ እሞ ዝዛረብ ኣለና? ደይቲኦም ሓሰውቲ እዮም ዝዛረቡ እምበር፣ ሓቀኛ ተኾይንካ እኮ ምዝራብ ኣየድልየካን እዩ ዝብል ርድኢት ነይሩና። እዚ ግን ቁሩብ ሃሲና እዩ፣ ብሓቂ ምዝራብ። ተረዲእካ ኣሎ? ምኽንያቱ ነቶም ሓሰውቲ እቲ ዓውዲ ገዲፍናሎም፣ እቲ ሜዳ ንዖም ገዲፍናሎም፣ ዝሓለፈ 20 ዓመት ከዓ ከም ድላዮም ጋሊቦምሉ። ብኡ ዝተዳነገረ ሰብ እውን ውሑድ ቁፅሪ ይኹን ዳ እምበር ኣሎ፣ በቲ ናይ ፀላኢ ሚድያ ማለት እዩ። ንክብርና፣ ልዕሊ ኩሉ ንክብርና እዮም ዘንጢሎሞ። ተሪካ እዚ ዘሎ ወለዶ መታን ነብሰ ምትሓት ከጥሪ ነቲ ሰውራ እዮም ኣቋሽሾሞ፣ ንተጋዳላይ እዮም ኣቋሽሾሞ፣ ነቲ ክብርታት እዮም ኣቋሽሾሞ። ከይዶም ከይዶም ግን ኣይተዓወቱን። ከይዶም ከይዶም ኣይተዓወቱን። ተረዲእካ ኣሎ? ኣብ መጨረሻ ሓቂ ስለ ዝስዕር እቲ ሓቅነትና ጎሊሑ ወፂኡ ኣሎ። ግን ገና ስራሕ የድልየና ኣብዚ ናይ ሶሻል ሚድያ ማለት እዩ። ገና ስራሕ የድልየና። ብሕጂ ዝደናገር ዘሎ መንእሰይ ኣይመስለንን። ከምቲ ኣንተ ዝጠቀስዎ በዓል ኣወል ስዒድ መፂኦም ኣለዉ። ንኣወል ስዒድ መሰልቱ እውን ክመፁና እዮም ብሕጂ። ስለዚ እቲ ምዝራብና ፅቡቅ እዩ። ምዝራብ ማለት ምጅሃር ማለት ኣይኮነን። ምጅሃር ዘይሰራሕካዮ ዘይገበርካዮ ነብስኻ ከተዓቢ ትብሎ ነገር እዩ ምጅሃር ዝበሃል። ባዕልኻ ዝሰራሕካዮ ታሪክ ግን ወላ ኣፀባቢካ ተቕረብካዮ ከማንሲ ትጃሃረሉ ኣለኻ ማለት ኣይኮነን። ሓቂ ኢኻ ትገልፅ ዘለኻ። ሶ ሓቂ ክንገልፅ ድሕሪ ሕጂ ክንስከፍ የብልናን። ተረዲእካ ኣሎ? ናይ ሜዳ ባህሊ እንዲ ቁሩብ ኣነ ኣነ ትብል፣ ገለ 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 ዝብል። ኦኬ፣ ኣብ ሜዳ ፅቡቅ ኣስሪሕና እዩ። ግን ሕጂ ዓለም ተቐይራ እያ። ታሪክካ ክትሸጦ ኣለካ። ናትካ ኣነ ክትሸጦ ክትክእል ኣለካ ኣብ ዓለም። ኣነ ንስኻ ኣነ ተኢልካ መን እዩ ኣነ ክብለልካ? እዞም ጁንታ ዝገብሮ እያ ክትመፅእ ማለት እዩ። ኤርትራውያን ትም ኢሎም ኣለዉ፣ ትም ኢሎም ከለዉ ርእሲ ርእሶም ንበሎም። ደሓን ሶም ይደቅሱልና። ከምኡ እኮ እዩ ነይሩ። በዓል ስመር ፓልቶክ ዝበሃል ነይሩ። ከም ዝበልካዮ ኤርትራውያን ኮይኖም እዮም ዝስምዑኻ። ዘይኤርትራውያን ግን? ዘይኤርትራውያን። ኣነ ካብ መጀመርያ እንዲ ዝፈልጦም፣ ኣነ እውን ኣብኡ ብዙሕ እየ ዝነጥፍ ነይረ፣ ብታሕቲ ታሕቲ ስለ ዝኾነ እዩ ደኣ እምበር። ግን ኣዝዮም ረቀቕቲ እዮም። ከተማታትና ፈልጥዎ፣ ዓድታትና ፈልጥዎ፣ ላህጃና ፈልጥዎ። ንስኻ ሕጂ እዚኦም ደቂ ጎረቤቶም ኢልካስ ኣይጥርጥሮም ዲኻ። ግን እዚ ሰሪሖምሉ ከም ሕሱም ሰሪሖምሉ፣ ኣብ ፌስቡክ ከም ሕሱም ሰሪሖምሉ። ግን ከይዶም ከይዶም ግን ሕጂ ተሳዒሮም እዮም። እቲ መንእሰይ እውን ተረዲእዎ፣ ከምዚ ኣወል ስዒድ ዝበሎ ናይ ጣዕሳ ዝመልእ ኤምባሳታትና የዕላልቕ ኣሎ ሕጂ። ናይ ጣዕሳ ዝመልእ መንእሰይ ናብ ውኑ ተመሊሱ ኣሎ ማለት እዩ። ግን ካብቲ ውኑ ክእለ ዝገበርናዮ ግን እታ ዝበልካዮ እቲ ናትና ስቕታ እዩ ነይሩ ካብ መጀመርያ። እዚ ግን በዓል ሶል ዝሰርሑ ኣለዉ ሕጂ፣ ክንሕግዞም ጥራይ ኢና ዘለና፣ ክንድግፎም እዩ ዘለና። ሕራይ እሞ ማይኮ፣ ኣብ መወዳእታ እዚ ረኺብና ዘሎ ኣጋጣሚ ምስ ናብ ሃገሩ ናይ ምብጻሕ ኣካያዲ ስራሕ EMN፣ ኤርትራ ሜድያ ኔትወርክ ሃኒባል ተወልደ፣ ኣብቲ ንግዜኡ መንበሪ ገዛ ሒዝዎ ዘሎ ገዝኡ እዩ እዚ ናይ ምርኻብ ስነ ስርዓት ገይሩ ተራኺብናሉ ዘለና እሞ፣ መወዳእታ በዚ ኣጋጣሚ እዚ እንታይ ትብል? ምስቲ ዝካየድ ዘሎ ተልእኾ ኣብ ወጻኢ ሃገር፣ ምስቲ ዝካየድ ዘሎ ተልእኾ ኣብ ውሽጢ ሃገር ብምጥቕላል ናይ ህዝቢ ኤርትራ ስምረት እውን ብዝለዓለ መልክዑ ዝኸይደሉ ዘሎ ናብ ዳርጋ 100 ካብ 100 ደረጃ ኣብዚ እዋን እዚ ብምጥቕላል እንታይ ትብል ኣብ መወዳእታ? ኣብ መወዳእታ ክብሎ ዝደሊ ኣነ እንታይ ይመስለካ? ኣሎ ዝበሃል መሰናኽላት ሰጊርና ኢና። ኣሎ ዝበሃል እዩ ዝብለካ ዘሎ፣ ዋላ ንድሕሪት ኣብ ቃልሲ ተመሊስካ ማለት እዩ። እዚ በፂሕናሉ ዘለና መድረኽ፣ መድረኽ ተስፋ እዩ። ኣብ ደገ ዘሎ ህዝቢ እውን ኩሉ ነገር እቲ ሽርሕታት ናይ ፀላኢ ተረዲእዎ፣ ዋላ ካብዚ ሃገር ዝኸይድ ነበረ፣ ነዚ መንግስቲ ዘፀልም ገለገለ ዝነበረ ሓሶት መልእኽታት ኩሉ እቲ መንእሰይ ነቒሕሉ እዩ። ሕጂ ኣብ ዝበረኸ ኣብ ፅቡቕ መድረኽ ኢና ዘለና። ብሕጂ ተሪፍና ዘሎ ኣዝዩ ንእሽተይ እዩ ማለት እዩ። ጥራሕ እቲ ጎስጓስና ክነሕይል ኣለና ማለት እዩ። ናይ ሶሻል ሚድያ ንበዓል ንዓኻ፣ ንበዓል ትሪንዳድ፣ ንበዓል ሰሎሞን ድራር፣ በዓል MS እዚ መንእሰይ ኣብዚ ሒዝና ዘለና ከዓ እታ ፅብቕቲ ሃገር ኤርትራ ተኾሊዓ ከም ትኸይድ ክንገብር ኢና ቀረባ እዋን። ማይኮ፣ ብስም ኩሎም ተኸታተልቲ EMN ኣዚና ኣዚና ኢና ነመስግነካ። ክብረት ሃበልና። ኣነ እውን ክብረት ሃበለይ፣ የቐንየለይ። ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ሕጂ ድማ ከም መቐጸልታ ናይቲ ኣብ ዝተፈላለየ ጋሻ ተኮይንና ክንገብሮ ዝጸናሕና ዕላል፣ ሓደ ካብቶም ኣብ ማጨሎት ኣቐዲሙ ስም ኣጥርዩ ዝጸንሐ፣ ሕጂ እውን ኣብ ማጨሎት ልዑል ስም ኣጥርዮም ካብ ዘለዉ ሓደ ዝኾነ ንውክልና ወሲድና፣ ተዋሳኣይ፣ ባዕሉ ክሕብረኩም ምሉእ ስሙ ደሓን ናብኡ ከብለኩም እየ። ብዛዕባ ዘሎ ሰሪሞኒ ብሓፈሻ ድማ ኣብ EMN ማጨሎ እውን ዝዋስኣላ ዘሎ ዝኣልያ ዘሎን ኣብ EMN እውን ብሰፊሕ ካብ ትኸይድ ዘላ ብዙሕ ቪወርስ እውን ካብ ትረክብ ዘላ ስለ ዝኾነ ብዛዕባ መልክዕ ሓፈሻ ክብለና እየ። ሕራይ ሃኒ፣ መጀመርያ ምሉእ ስምካ ትሕብረና። መርሓባ፣ መጀመርያ ቴንኪዩ ዮናስ። ሽመይ ሃኒባል ለጾም ይበሃል። ስራሐይ ድማ ኣብ ናይ ፊልሚ ዓውዲ ይነጥፍ ማለት እዩ። ኣብቶም ነዚ ሞያ ብሃንቀውታ ተመንየሞ፣ ብሰናይ ድሌቶም ጀሚሮሞ ዘለዉ ንእሽተይ ሰብ እየ። ጽቡቕ ምጅማር ግበረለይ። ኣብቶም ጀሚሮም ኣበርኪቶም እኳ ክብል ኣይክእልን እየ፣ ግን ጀሚሮም ደስተብህሉ ዘለዉ ሰብ እየ። ባይዘወይ ሃኒባል ለጾም ከዓ በሃል ሽመይ። እዚ ዘሎ ሴሪሞኒ እሞ ብኸመይ ስርዓት ዝተሰርዐ ብኸመይ ትገልጾ? እንታይ ጽቡቕ ነገር ኣሎ መስለካ? ኣብ ናትና ካልቸር ሲ፣ ዝኾነ ሰብ ተኣኪቡ ክውዕል ከሎ፣ ልዕሊ እቲ ዝበልዖ ዝሰትዮ፣ እቲ ዝረኣዮ ወይ ከዓ እቲ ዘስተንፍሶ ወይ ዘስተማቕሮ ጥዑም ትንፋስ እዩ ድምስጦ ወይ ከዓ ጽቡቕ ነገር ዝስምዖ። ሕጂ ኣብዚ ገዛ ካብቲ ኣብ ኤርትራ ዝበለጸ ዓይነት ኢልና ንኣምነሉ ካልቸር፣ ኣብዚ ገዛ ከምኡ ዓይነት ስምዒታት ክርኢ ውዒለ ኣነ። ምክንያቱ ሓድሕዳዊ ፍቕሪ ኣሎ፣ እቲ ምብላዕ ምስታይ ደይኮነስ እቲ ምክብባር ኣሎ። ንሓደ ዓቢ ሰብ ጸኒሕስ ተሲኻ ኮፍ ተብሎ ከለኻ፣ እዚ ካብቲ ደስ ዘብል ነገር እንዲ። እዚ ሃዋህው ዝፈጠረ ከዓ፣ ከምዚ ኩሉ ኣቐዲሞም እዞም ኣያታተን ዓበይቲ ስነ ጥበባውያን ወይ ከዓ ዓበይቲ ዲያስፖራ ኣያታትና ኣሕዋትና ክብልዎ ዝጸንሑ ናይ EMN ኣካያዲ ናይቲ ትካል ሃኒባል ተወልደ ዘዳለዎ ወይ ከዓ ዝወደቦ ጽቡቕ ኣጋጣሚ እዩ። ሕጂ ንሃኒባል ሲ መን ምዃኑ ክንፈልጦስ በዛ ኣብዚ ገዛ ዝወዓለ ጥዑም ነገር ኢና ነለልዮ ማለት እዩ። ምክንያቱ ጥዑም ተሎ ኣብዚ ገዛ ሃኒባል ጥዑም እዩ ወይ ከዓ ኣብ ሃኒባል ጥዑም ነገር ኣሎ ማለት እዩ። ኣብቲ እቲ EMN ድሕሪ መጺና ከዓ እንታይ ዝበሃል ኣሎ መስለካ ዮናስ ሓወይ? ዝኾነ ይኹን ሰብ ሓይሊ ወይ ድማ ውግእ ወይ ቃልሲ ኣብ ዓውደ ኲናት ጥራይ ዝመስሎ ሰብ ኣሎ። ብረት ሒዝካ ኣብ ድፋዕ ትኣቱ። ዋላ ገሊኦም እንታይ ኪድ ሰብኣይ ትኾን ካብቲ ድፋዕ እንዶ ኸድካ መን ኢኻ ሰሃብ ዝኾንካ ለለ ትብል ገሊኦም ድብሉ። ሓንቲ ነጥቢ ግን ኣነ እንታይ ክብል ደሊ፣ ካብዚ ሃገር ወጻኢ ኣብ ዝቕመጡ ዲያስፖራ ኣሕዋትና ንህይወቶም ኣብ ሪስክ እዮም ኣእትዮማ ዘለዉ። እዛ ንሕና ኣብ ዓድና ኢና ዘለና። ኣብ ዓድና ድሌትና ተበልና ዝትንክፈና የለን። ኣብ ወጻኢ ሃገር ኮንካ ግን ዝኾነ ይኹን ሰብ እንታይ ክገብረካ ይኽእል ኣብ ደይ ዝፈልጠሉ መዓልትን ደቂቕን ህይወትካ ኣብ ኢድካ ሒዝካ ኢኻ ትኸይድ። ኣብ ከምዚ ኣጋጣሚ እዚ ኣብ ልቦም ነፊሖም ነቲ ዝኣምንሉ ዕላማ ክቃለሱ ክትሪኦም ከለኻ ማዕረ ክንደይ ጀጋኑ ምዃኖም ትፈልጥ ማለት እዩ። ሕጂ ሓደ ካብኣቶም ሃኒ እዩ። መብዛሕትኦም ብምሉእ ኣሕዋትና ከኣ እዚ ዓይነት ጅግንነት እዮም ዝሰርሑ ዘለዉ። ሕጂ ጅግንነት ኣብ ኲናት ወይ ከዓ ኣብ ዓውደ ኲናት ጥራይ ኣይኮነን ምስራሕ። ታንክን መድፍዕ እጅ ብሬን ኮንካ ኣይኮንካን ጅግና ትበሃል። ተዋጋኢ ጥራይ ኮንካ ኣይኮንካን ጅግና ትበሃል። ኣብ ጸልማት ኣቲኻ፣ ኣብ ሓዊ ኣቲኻ፣ ከም ወርቂ ተፈቲንካ ንስለ ሃገርካን ንስለ ዓድኻን በቑልካ ክትወጽእን ነብስኻ ኣብ ሪስክ ኣእቲኻ ከምዚ ሓደ ነገር ክትገብርን ካብኡ ዝዓቢ ጅግንነት የለን። ሕጂ ሃኒባል ተወልደ ሓደ ካብዚኦም ጀጋኑ እዮም። ብዓብዪ ዝዓቢ ትካል ድማ ነዚ ጅግንነት እዚ ደሰናድእ ዘሎ ዓውደ ከምዚ እንታይ ዝበሃል ቦታ እዩ። ንኣብነት እዚ ብምሉእ ሰብ ኣብ መሬት ዝዋግኦ ኣሎ። ባድመ ትብል፣ ጾሮና ትብል፣ እግሪ መኸል ትብል ብምሉእ። EMN ድማ ማዕረ ካብኡ ክንእስ ዘይክእል ዓውደ ኲናት እዩ፣ ቦታ ናይ ጅግንነት መፍጠሪ እዩ። ቀሊል ነገር ኣይኮነን። ምክንያቱ ሓደ ሰብ ዕለታዊ ናብርኡ ገዲፉ፣ ስርሑ ገዲፉ፣ ንኣብነት ድሕር ዕላምኡ ገሊጽዋ፣ ነታ ዕላምኡ ዝጻብኡ ግናያት ሰባት ናይታ ዝሰርሓላ ትካል ወነንቲ ተኾይኖም ክሰጉኡ እዮም። ክሰጉኡ እዮም፣ ካብ ስራሕ ክሰጉኡ፣ ክጠሚ እሱ ካብኡ ዝጽበዩ ስድርኡ ክጠሚ እዮም። እዚ ብምሉእ ሪስክ ግን ንስለ ሓንቲ ሃገር ክብል፣ ንስለ ስድርኡ፣ ንስለ ገለ ገዲፉስ፣ ንስለ ሃገሩ ክብል ድቃለስ ዘሎ ጅግና እዩ። ተዘልና ጅግንነት እዚ ዝኾነ ይኹን ሰብ ኣነ ከም ሃኒ ብቐሊሉ ክርድኦ የብሉን ጥራይ መልእኽቲ። ምክንያቱ ኲናት ኣብ ዓውደ ኲናት ጥራይ ኣይኮነን። ጅግንነት ኣብ ዓውደ ኲናት ብዝግበር ቃልሲ ጥራይ ኣይኮነን ድመጽእ። ቀሊል ነገር ኣይኮነን ዝግበር ዘሎ። ቀሊል ነገር ኣይኮነን። ሶ ኤሪትሪያን ሚድያ ኔትወርክ ድማ ነዚ ዓውዲ እዚ ወይ ከዓ ነዚ ዓይነት ቃልሲ ንምክያድ ዘሕለፈቶ ወይ ከዓ ትሕልፎን ዘላን ትገብሮ ዘላን ቀሊል ነገር ኣይኮነን። ኣነ ከም ንእሽተይ መጠን፣ ከም ንእሽተይ ስነ ጥበባዊ መጠን ኣዝየ ዝድግፎ፣ ኣዝየ ከዓ ከምዚ ምህላው ኩርዓት ዝስምዓኒ። ምክንያቱ ብተፈጥሮኡ ጅግና ክኸውን ደለየ ሰብ ጅግና እዩ። ጅግና ክኸውን ደልየ ግን ከምዚ ስኢነ ኢሉ ምኽንያት ዝገብር ሰብ ድማ ነህ ሜዳ ነህ ፈረስ ትብል ዓባይ ትካል እያ እሞ እያ ምሻሎ ከምዚ ብቦታ እንደ ስኢነ ኢሉ ሸረር ክብል ወይ ከዓ ድሕሪት ክጥወ ዝሓሰበ ሰብ ተሎ ሲ ነህለካ እያ ትብሎ ደላ። ምሻሎ መመኽኔታ ንዘቕርብ ሰብ ማለት እዩ። ስለዚ ኣብዛ ቻነል እዚኣ ወይ ከዓ ኣብዚኣ ትካል እዚኣ ሓቅነትካ ተረጋግጸሉ፣ ጅግንነትካ ትምስክረሉ፣ ዕላማኻ ተነጽረሉ፣ ውሽጣዊ ባህግታትካ ተንጸባርቐሉ ሜዳ ስለ ዝኾነት ከምዚ ብዘይ ዝኾነ ይኹን ተጎላባነት፣ ብዘይ ዝኾነ ይኹን ካልእ ስምዒታት ደስ ትብል፣ ክትህሉ ዘለዋን ክትህሉ ዝግባኣን ትካል እያ። ንዕኦም ዘካይዱ ዘለዉ ድማ ማዕረ ክንደይ ብሉጻት ምዃኖም ብውጽኢት ናታ ኢኻ ትርድኦም። ምኽንያቱ ሓደ ንፉዕ ተማሃራይ ድሕሪ መጺኡ ሲ ወይ ከዓ ጽብቕቲ ስድራ ተላስ እንታይ ዓይነት ኣቦ ኣለዋ ኢኻ ትብል ወይ እንታይ ዓይነት ኣደ ኣለዋ ኢኻ ትብል። ውጽኢት ናይ ኣቦን ኣደን ስለ ዝኾነት እታ ስድራ ቤት። ሕጂ ኣብታ ትካል ወይ ከዓ ኣብታ ቻነል ዝካየድ ዘሎ ዓቢ ቃልሲ ድማ እንታይ ዓይነት ኣካየድቲ ስራሕ ኣለዋ ኢኻ ትብል ወይ እንታይ ዓይነት ወነንቲ ኣለዋ ኢኻ ትብል። ሶ ዝኾነ ይኹን ሰብ ከይሓተተ ዝረኽቦ መልሲ እዩ። እዚ ኣጋጣሚ ዘረባ ምሒርካ ከይከውን ብጣዕሚ ሕጉስ እየ ከም ሃኒ በለጾም። ንመጻኢ ብዙሕ ስራሓት ኣለኒ ምስ TMN፣ EMN ሶሪ፣ ተሰማሚዕና ዘለና ስራሓት ብስነ ጥበባዊ ዕዮታት ይኹን ካልእ ጉዳያትን ብቐረባ ክንራኸብ ኢና ምስ ኩሉ ሓፋሽ ማለት እዩ። ነዚ ስራሕ ዘዳለኹም ሰባትን ነዚ ትካል ዘዳለዉ ኩሎም ሰባትን ድማ ክብሪ ይሃብኩም ክብሎም ደሊ። ጽቡቕ ሃኒ፣ እሞ መወዳእታ ንስኻ ብንኡስ ዕድመ ሒዝካ ናብዚ ናይ ስነ ጥበብ ዓለም ዓሲልካ ክሳብ ሕጂ እውን በቲ ንጹር መስመር ናይ ስነ ጥበብ ትጓዓዝ ዘለኻ፣ ናብ ደረጃ ኣላይነትን ተሓጋጋዚ ዳይሬክተርነትን እውን ትኸይድ ኣለኻ፣ ብፍላይ ኣብዛ ናይ ሕጂ ማጨሎ። እሞ ማጨሎ ድማ ከም ኣብቲ ውሽጢ ዓዲ ምዝርጋሕ ኣሎ። ጎኒ ጎኒ እውን ንወፃኢ እውን በቲ ኤን ዝኸይድ ዘሎ ክንዕዘቦ ከለና እቲ ናይ ደረጃ ተዓዘብቲ ኣዝዩ ብዙሕ ናይ ተዓዘብቲ መሳጥነት ዘለዋ ድራማ እያ እዛ ማጨሎ። እሞ እቲ ዘሎ ግብረ መልሲ ካብ ኤምኤን፣ ካብ ኤርትራውያን ሜድያ ኔትወርክ ተኸታተልቲ ትረኽብዎ ዘለኹም ካብቶም ኣብ ደገ ዝቕመጡ ከም መቐፀልታ ናይቲ ኣብቲ ዓዲ ትረአ ዘላ፣ በቲ ደገ እውን ዝርእዋ ዘለዉ እንታይ ይመስል እቲ ግብረ መልሲ ኣብ መወዳእታ? ጽብቕቲ። ብሓጺሩ እንታይ ኣሎ መስለካ ዮናስ ሓወይ፣ ሓደ ሰብ ሓደ ነገር እንዳገበረ ክኸይድ ከሎ ብግብረ መልሲ እዩ ፓወር ዝረክብ ወይ ድማ ሉዝ ዝኸውን። ሕጂ እቲ ግብረ መልሲ ማጨሎ 130 ገለን ክፋል ትኸይድ ኣላ። እቲ ግብረ መልሲ ዝሒል ተዝነብር ሓደ ሞያ ምቐየርና። እቲ ግብረ መልሲ ሕማቕ ተዝነብር እታ ፊልም ምተቖርጸት። እቲ ግብረ መልሲ ድኹም ተዝኸውን ሞራልና ምሰበርና። ፓወር ገይሩ ከስርሐና ዝኽእል ኣብ ትሕቲ ኣምላኽ ናይ ተዓዘብትና ኣብ ኤኤምኤን ንረኽቦ ዘለና ግብረ መልሲ ወይ ከዓ ንንብቦ ዘለና ናይቲ ኣብ መላእ ዓለም ዘሎ ሰናይ ወይ ከዓ ጥዑም ዝኾነ ህዝብና ግብረ መልሲ እዩ እቲ ሓይሊ ማለት እዩ። ሶ እታ ስኻ ዝገበርካያ ንእሽተይሲ ከምቲ ክትኮኖ ዝግባኣ ገይሮም እዮም ዝርድእዋ ንሶም። እታ ተኸይፈካ ፍልስፍና እንታይ እያ? ንስኻ ክንድዚ ኢኻ ተቕርበሎም። ንሶም ግን በቲ ክትኮኖ ዝግባኣ ንስኻ ግን ዘይከኣልካዮ ብኡ ተረዲኦም እዮም ዝርእይዋ። ንስኻ ንዓቕምኻ ንስኻ ምሽ ንእሽተይ ተዳሎ። ንሶም ግን በቲ ንስኻ ትሓስቦ ግን ክትገብሮ ዘይከኣልካ ብኡ ተረዲኦም እዮም ስለ ዝርእዩልካ እቲ ግብረ መልሲ ኣዝዩ ዓብዪ እዩ። እቲ ሞራል ኣዝዩ ዓብዪ እዩ። ብጣዕሚ ኢኻ ሕጂ ኣብዚ ይመፁ እዮም ማእለያ ዘይብሎም ኣሕዋትና ኣለዉ ካብ ደገ መሳቱና ይኹኑ ኣቦታትና ኣዴታትና ገለ ሞራል ክህቡኻ ከለዉ ሲ ጌርካ ትኾርዖ እንደ ንማንም ሰብ ኢኻ ትምንየሉ፣ ንማንም ፈታዊ ኢኻ ትምንየሉ እቲ ንስኻ ትኾርዖ ማለት እዩ። ኣታ ኣነስ ንእሽተይ ገይረ፣ ኖ ንእሽተይ ገይረ ኣይኮነን፣ ከምዚ ጌርካ ከምዚ ጌርካ ከምዚ ጌርካ ብሉኻ። ትሪኦ ሾ ኦኬ ቴሜን ምህላዋ ሲ እንታይ ዓይነት ነገር ገይራ ኣላ፣ ድልድል ኮይና ኣላ ማለት እዩ። ድልድል ነታ ነዳልዎ ዘለና ንእሽተይ ነገርን ነቲ ሰም ድምነይዎ ዘለዉ ነገራትን ሲ ተራኽብ ዘላ ትካል እያ። ሶ ኣዝዩ ከዓ እምበር ፍናን ዝስምዓካ፣ ኣዝዩ ከዓ እምበር ሞራል ዝስምዓካ። ብሓፂሩ እቲ ሶም ድምነዩልናን እሶም ዝሓስቡልናን ሰናይ ነገር ብመንገዲ ቴሜን ናባና መፅእ፣ እቲ ንሕና ንሰርሖ ነዳልዎን ድማ ብመንገዲ ቴሜን ከዓ ናብኦም ይኸይድ። ስለዚ እታ ድልድል ማዕረ ክንደይ ኬፍ ዘለዋ ድልድል ምዃና በዚ መንገዲ ክገልፅ ደልየ። ኤኤምኤን እያ እታ ድልድልካ እታ ኬፍ ዘለዋ ድልድል ደላ ዘለኹ። ሶ ኩላ ግዜ ደው ትበለልና። በዚ ኣጋጣሚ ድማ ንመላእ ኣብ ዓለም ዝርከብ ህዝቢ ኤርትራ ንሱ ሞራል ስለ ዝህበና፣ ንሱ ብሰናይ ልቡን ብክፉት ልቡን ርእዩ ብጥዑም ኣተሓሳስቦ ግብረ መልሲ ስለ ዝህበና ኢና ንሰርሕ ዘለና። እሶም ስለ ዘለዉ ኢና ዘለና። ስለዚ እንቋዕ ሃለኹምልና፣ ደው በሉልና፣ ሃልውልና ክብሎም ደሊ። እንኮላይ ንኤኤምኤን ንዓኹም ካኹም። ሕራይ እሞ ንሕና እውን ሃኒ በለጾም ብስም ኩሎም ስነ ጥበበኛ ሃኒ በለጾም ብስም ኩሎም ተኸታተልቲ ኤኤምኤን ኣዚና ነመስግነካ። ኣብ ቀጻሊ እውን ብዝለዓለ ዕቤት ማጨሎት ካልእ ክፋላት ዲ ካልእ ዲ ንስኻ ዘዳለኻዮ ስራሕቲ ክንራኸብ ተስፋ ንገብር። ሕጂ ግን ደጊመ ብስም ኩሎም ተኸታተልቲ ኤኤምኤን ነመስግነካ። ቀኒየ። ቴንክ ዩ። ኣነ እውን የመስግነካ ንስኻ። ቴንክ ዩ። ቴንክ ዩ።